በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። መዝሙረ ዳዊት ምዕራፍ 136 መዝሙር ምስጋና። እግዚአብሔር ሰናይ እሞ ምሕረቱን ዘለዓለም ይነብር እሞ አመስግንዎ። ምሕረቱን ዘለዓለም ይነብር እሞ ንአምላኽ አማልኽቲ አመስግንዎ። ምሕረቱን ዘለዓለም ይነብር እሞ ንጎይታ ጎይታታት አመስግንዎ። ምሕረቱን ዘለዓለም ይነብር እሞ ነቲ በይኑ ዓብዪ ተአምራት ዝገበረ። ምሕረቱን ዘለዓለም ይነብር እሞ ነቲ በእምሮን ሰማያት ዝገበረ። ምሕረቱን ዘለዓለም ይነብር እሞ ነቲ ንምድሪ ኣብ ልዕሊ ማያት ዝዘርግሓ። ምሕረቱን ዘለዓለም ይነብር እሞ ነቲ ዓበይቲ ብርሃናት ዝገበረ። ምሕረቱን ዘለዓለም ይነብር እሞ ንፀሓይ ብመዓልቲ ዘሰልጠነ። ምሕረቱን ዘለዓለም ይነብር እሞ ንወርሕን ከዋኽብትን ብለይቲ ዘሰልጠነ። ምሕረቱን ዘለዓለም ይነብር እሞ ነቲ ንግብፂ ብበኽሮም ዝወቕዐ። ምሕረቱን ዘለዓለም ይነብር እሞ ንእስራኤል ከኣብ ማእኸሎም ዘውፅአ። ምሕረቱን ዘለዓለም ይነብር እሞ ብብርቱዕ ዒድን ብዝርግሕ ቅልጽምን። ምሕረቱን ዘለዓለም ይነብር እሞ ነቲ ንባሕሪ ኤርትራ ኣብ ክልተ ዝመቐለ። ምሕረቱን ዘለዓለም ይነብር እሞ ንእስራኤል ከኣብ ብማእኸል ዘሕለፈ። ምሕረቱን ዘለዓለም ይነብር እሞ ንፈርዖንን ሰራዊትን ድማ ኣብ ባሕሪ ኤርትራ ዘጥሐለ። ምሕረቱን ዘለዓለም ይነብር እሞ ነቲ ንህዝቡ ብበረኻ ኣቢሉ ዝመርሐ። ምሕረቱን ዘለዓለም ይነብር እሞ ነቲ ንዓበይቲ ነገሥታት ዝወቕዖም። ምሕረቱን ዘለዓለም ይነብር እሞ ንስልጡናት ነገሥታት ከኣ ዝቐተለ። ምሕረቱን ዘለዓለም ይነብር እሞ ንሲሆን ንጉሥ ኣሞራውያን። ምሕረቱን ዘለዓለም ይነብር እሞ ንዖግ ንጉሥን ባሳን ድማ። ምሕረቱን ዘለዓለም ይነብር እሞ ምድሮሙ ንርስቲ ዝሃበ። ምሕረቱን ዘለዓለም ይነብር እሞ ንእስራኤል ባሪኡ ዘረስተየ። ምሕረቱን ዘለዓለም ይነብር እሞ እቲ ኣብ ውርደትና ዝዘከረና። ምሕረቱን ዘለዓለም ይነብር እሞ ከም መጥቃዕትና ከኣ ዘናገፈና። ምሕረቱን ዘለዓለም ይነብር እሞ እቲ ኩሉ ስጋ ዝምግብ። ምሕረቱን ዘለዓለም ይነብር እሞ ንኣምላኽ ሰማይ አመስግንዎ። ምዕራፍ 137 ቁዝማ እስራኤል ኣብ ምርኮ ባቢሎን። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታት ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቆይትና እውን ሓደ መዝሙር ጽዮን ዘሙርና እናበሉ ክንሕጎስ ለመኑና። ከመይ ጌርና መዝሙር እግዚአብሔር ኣብ ምድሪ ጓና ክንዝምር። ኢየሩሳሌም እንተ ረሳዕኸስ የማነቲ ኢደይ ትረስዐኒ። እንተ ዘይዘኪረኪን ኢየሩሳሌም ከኣ ሓለፋ ኩሉ ሓጎሰይ። እንተ ዘይጌረስ መልሓሰይ ኣብትን ሓገይ ትጣበቕ። ዎ እግዚአብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓኑ ከለኺ ጓል ባቢሎን ሕነቲ ዝገበርኽና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጨፍልቖም ምስጉን እዩ። ምዕራፍ 138 ጸሎት ምስጋና። ብምሉእ ልበይ የመስግነካ፣ ኣብ ቅድመ ማልኽቲ ምስጋናኻ ይዝመር። ንቓልኻ ሓለፋ ኩሉ ስምኻ ዕቢኻየ ኢኻ እሞ ናብ ቅዱስ መቕደስኻ ኣቢለ ክሰግድ። ንስምኻ እውን ስለ ሳልኻን ሓቂኻ ኢለ ከመስግኖ እየ። በታ ዝፀዋዕኹላ መዓልቲ መለስኻለይ፣ ኣትባዕኸኒ፣ ንነፍሰይ ኣበርታዕኻያ። ጐይታይ ኩሎም ነገሥታት ምድሪ ቃላት ኣፍኻ ሰሚዖም ከመስግኑኻ እዮም። ክብሪ እግዚአብሔር ዓውዪ እዩ እሞ ብዛዕባ መንገድታት እግዚአብሔር ክዝሙር እዮም። እግዚአብሔር ልዑል እዩ እሞ ንትሑት ይርዮ፣ ንዕቡይ እውን ካብ ርሑቕ የለልዮ። ብማእኸል መኸራ እኳ እንተኸድኹ ንስኻ ህያው ትገብረኒ። ኢድኻ ካብ ኩራት ጸላእተይ ትዝርግሕ፣ የማነይቲ ኢድኻ እውን ተድሕነኒ። እግዚአብሔር ክፍጽመለ እዩ፣ ጐይታይ ጸጋኻ ንዘለዓለም ይነብር። ንተግባር ኣእዳውኻ ኣይትሕደጎ። ምዕራፍ 139 ፍልጠት ኣምላኽን ሓልዮትን። ጐይታይ ንስኻ መርመርኻኒ ፈለጥኻኒ እውን። ንምቕማጠይን ምትንሳእይን ትፈልጦ፣ ንሓሳበይ ካብ ርሑቕ ተስተውዕሎ። ጐይታይ ሓንቲ ቓል ኣብ መልሓሰይ ከየላስ፣ እንሆ ኩሉ ትፈልጦ ኢኻ እሞ ምኻደይን ምድቃሰይን ትምርምር። ንብዘሎ መንገደይ እውን ኣጸቢቕኻ ትፈልጦ ኢኻ። ብድሕሪትን ብቕድሚትን ኸበብኻኒ፣ ኢድካ እውን ኣንበርካለይ። እዚ ፍልጠት ኣዝዩ ይገርመኒ፣ ልዑል እዩ፣ ከርክቦ ኣይኽእልን። ካብ መንፈስኻ ናበይ ክኸይድ፣ ካብ ገጽኻስ ናበይ ክሃድም እየ። ንሰማይ እንተደየብኹ ንስኻ ኣብኡ ኣለኻ። መንጸፈይ ኣብ ሲኦል እንተንጸፍኹ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተወሰድኹ ኣብ ወሰን ማሕሪ እንተተቐመጥኹ ኣብኡ ከኣ ኢድኻ ክትመርሐኒ፣ የማነይቲ ኢድኻ እውን ክትሕዘኒ እያ። ጸልማት ይኽውለኒ፣ ኣብ ዙርያይ ዘሎ ብርሃን ከኣ ለይቲ ይኹን እንተበልኹ ንኣኻስ ጸልማት እኳ ኣይጸልምተካን፣ ለይቲ ከኣ ከም መዓልቲ ትበርህ። ጸልማትን ብርሃንን ንኣኻ ሓደ እዮም።
نخولاليتي نسخا فطيرخاين أب كرس ولاليتي عليم خني مستنكر ندنك انجر خافتير خاني خمو كما سوكا ايا قبرتات خا مستنكريو نفسيون اتصبقات فولتو بحبو مستفترخو اب كرس مدر مستعالمخو اعصمتي اي تخولا خان عين تخادك كلخو رأياني اتن مدوبات معرتتاتي حنتكوا كي نبرت خلدن ام مصحفخا تصحفا و املاخ حسابات خان اي كندي خبريو قصرس خندي عبيو انت قصرخو كاب حص اي بزح انت نقاحو جنا مساخايه و املاخ نرسي كوتا انت تقاتلو اتم دمنياتات كباير حقو سمخا بتنكول يسميو صلاتخا كنتو يزاربو و እግዚአብሔር ነቶም صلاتخا دو اي تصلايام ነቶም ዝትንሶኻስ አይፈንፍኖም ፍጹም ጽሉይ ጸሎም صلاته እያም و املاخ مرمرني لبيك افلጥ فتنني حسابيون فلጥ منقد عمص انت هاليني رأى ابتناي زلعالم منقدي مرحني معراف 240 እግዚአብሔር ክሕልወካ ዝግበር ጸሎት و እግዚአብሔር ካብቲ እኩይ ሰብ ካብቲ ዓመፀኛ ሰብ አናግፈኒ ካብቶም ብልቦም እከይ ዝህቅኑ ኩሉ መዓልቱን ውግእ ዘልዕሉ ሓልወኒ መልሓሶም ከማትማን የብልሑ ኣብ ትሕቲ ኸናፍሮም ሕንዘፍዑተሎ و እግዚአብሔር ካብ ዕዳው ርሲእ ባልህኒ ካብ ዓመፀኛ ሰብ ካብቶም ንስጉምተይ ክሕንክሉ ዝህቅኑ ሓልወኒ عبيات مفنطران جمدن حبو لي ابتقى من قد مربب زرقحو مدفنا اتصاود لي نእግዚአብሔር ንስኻ ኣምላኽ ኢኻ በልኽዎ ወእግዚአብሔር ንድምጽ ምህላለይ ጽን በሎ ወእግዚአብሔር ጎይታይ ኃይል ምድሓነይ በመዓልቱ ውግእ ንርእሰይ ትጋርዳ ወእግዚአብሔር ከይዕበዩስ ንረሲእ ትምኒቱ ኣይትፈጽመሉ ሃቐናኡ ኣይተስልጠሉ እቶም ዝኸቡንስ እከይ ከናፍሮም ኣብ ርእሶም ይምጻእ ጉሁር ፍሓም ይውደቆም ናብ ሓዊ ናብቲ ዘይወጽሉ ዓሚቕ ጉድጓድ ይደርብዮ ወስላት መልሓስ ዘለዎ ኣብ ሃገር ኣይክቐውምን ንገፋዕ ክሳዕ ዝወድቕ እከይ ካድኖ እዩ እግዚአብሔር ፍትሕን ጭንቃት ቅንዕና ከኣ ንድኻታት ከም ዝገብረሎም ይፈልጥ እየ ብርግጽ ጻድቃን ንስምኻ ከማሱ ቁንዓት ኣብ ቅድሜኻ ክነብሩ እዮም ኣሜን